مستيات بيتنا ኣብ ጀርመን ንዝነብሩ ስደተኛታትን ወጻእተኛታትን ዓቢ ስግኣት ኮይና ዘላ ናይ የማን ፖለቲካ እትኽተል ኣኽራሪት ኣሊሰ ቫይደል ካብ ግዜ ናብ ግዜ ተቐባልነት እናረኸበት ትመጽእ ኣላ። እቲ ንሳ ትነጥፈሉ ፖለቲካዊ ሰልፊ AfD ኣቐድም ኣቢሉ ብዙሕ ሰዕቢ ዘይነበሮ እኳ እንተነበረ ኣብዚ እዋን እዚ ግን ካብቶም ኣብ ጀርመን ዘለዉ ፖለቲካውያን ሰልፍታት ብዕቤቱ ኣብ ካልኣይ ደረጃ ክስራዕ በቂዕ ኣሎ። እዚ ሰልፊ እዚ በቶም ኣብ እዋን ዝሑል ኩናት ኣብ ትሕቲ ሩስያ ዝነበሩ ደቂ ምብራቕ ጀርመን ተፈታዊ ሰልፊ እዩ። ኣብ ምብራቕ ጀርመን ብዙሕ ናይ ስራሕ ዕድል ስለዘየለን ቁጠባዊ ዕቤት እውን ከም ምዕራብ ጀርመን ስለዘይኮነ ብዙሓት ስደተኛታትን ወጻእተኛታትን ዝነብርዎ ከባቢ ይኮነን። እቶም ኣብኡ ዝቕመጡ ጀርመናውያን እውን እንተኾነ ኣብ ከባቢኦም ስደተኛ ክርእዩ ኣይደልዩን። ሓፈሻዊ ምርጫ ጀርመን ኣብ ዝመጽእ ወርሒ ክካየድ እዩ። እዚ ሰልፊ ልዑል ድምፂ ህዝቢ ከይረክብ ይፍራሕ ስለ ዘሎ ኸኣ ካብ ስደተኛታት ሓሊፎም ጀርመናውያን ከይተረፈ ከብዶም ሓቒፎም ኣለዉ። ኣሊሰ ቫይደል መሰል ምውሳድ ዜግነት ጀርመን ደው ክብል ትጠልብ። እቶም ፖለቲካዊ ዕቑባ ሓቲቶም ተቐባልነት ዘይረኸቡ ስደተኛታት ከኣ ብቕልጡፍ ናብ ሃገሮም ክጥረዙ ትደሊ። ንሳ ትመርሖ ሰልፊ እንተተዓዊቱ ወይ ንሳ መራሒት ጀርመን እንተኾይና ነዚ ስጉምቲ ክትወስድ ከም ዝኾነት እውን ትገልጽ። መዓስ እዚ ጥራሕ ጀርመን ካብ ኣውሮጳዊ ሕብረት ክትወፅእን ምጥቃም ባጤራ ዩሮ ደው ከተብልን ክትሰርሕ ምዃና ትሕብር። ቫይደል ብዛዕባ ምክልኻል ኣከባባዊ ብከላ ናታ ጉዳይ ከም ዘይኮነ ትዛረብ። ቀንዲ ዕላማኣ ግን ከመይ ጌርካ ካብ ጀርመን ብዙሓት ስደተኛታት ብሓንሳብ ትጥርዝን ካልኦት ንኸይመፁ ዶባትካ ትጽንዕን እዩ። ኣሊሰ ቫይደል ተቐባልነታ ካብ ጀርመን ወፃኢ እውን ዝኸደ ይመስል። ናይ ቴስላ ኣካይድን ናይ ኤክስ ወይ ናይ ቀደም ትዊተር ወናኒ ኤሎን መስክ ንቫይደል እታ ንጀርመን ከተድሕን እትኽእል ዝበለጸት ሰብ ኢሉ ይጽውዓ። ክልቲኦም እውን ኣብ ኤክስ ተራኺቦም ይዕሊሎም ነይሮም። ኣሊሰ ቫይደል ኣብቲ ምስ ኤለን ማስክ ዘካየደቶ ዕላል ኣዶልፍ ሂትለር ኮሙኒስታዊ እዩ ነይሩ ክትብል ዝሃበቶ ሓሳብ ንብዙሓት ኣቆጢዑ ኣሎ። ምኽንያቱ ሂትለር ኮሙኒስታዊ ዘይኮነ ኣዝዩ ሕሱም ውልቀ መላኺ እዩ ነይሩ። እዚ ሕጂ ንጀርመን ኣዋጢራ ሒዛታ ዘላ ኣሊሰ ቫይደል ግን መን እያ? ንሳ ኣብ 1979 ዝተወልደት ኣብ ማእከላይ ዕድመ ትርከብ ጓል ኣንስተይቲ ኮይና ኣብ ባይሮይት ዝተባህለት ከተማ ኣብ ዩኒቨርሲቲ ተማሂራ ኣብ 2004 ዓመተ ምህረት ክትመረቕ እንከላ ካብቶም ሽዑ ዝተመረቑ ተማሃሮ እታ ዝበለጸት ተማሃሪት ተባሂላ ተረቂሓ ነይራ። ብድሕሪ እዚ ኣብ ናይ ቻይና ባንክ እናሰርሐት ትነብር ነይራ። ናብ ቻይና ብምኻድ እውን ኣብኡ ንነዊሕ ዓመታት ተቐሚጣ ቋንቋ ማንዳሪን መሊኻ ናብ ሃገራ ተመሊሳ ቀፂላ ናብዚ ሰልፊ ብምጽምባር ኣብ ጀርመን ኣዘራራቢት ኮይና ዝሓለፈ ሐሙስ ኣብ ከተማ ሃምቡርግ ጀርመን ኣብ ኣዳራሽ ምምሕዳር ከተማ ኣብ ቅድሚ 1,000 ህዝቢ ተረኺባ መደረ ከተስምዕ እንከላ ኣብ ደገ 16,000 ዝኾኑ ሰልፈኛታት ኣንጻራ ሰላማዊ ሰልፊ ኣካይዶም። ነቲ ሰልፊ ኣስታት 1,500 ኣባላት ፖሊስ ጀርመን ስለ ዝሓለውዎ ነቶም ፈንጢሶም ናብ ውሽጢ ክሓልፉ ዝሓሰቡ ሰልፈኛታት ዕድል ኣይሃብዎምን። እቲ መደረ ተዛዚሙ ቫይደል ናብቲ ክትዕርፈሉ ዝሓሰበቶ ሆቴል ምስ ከደት ግን ካልእ ጸገም ኣጋጢሙዋ። ንውሕስነታ ብኻልእ ስም ተመዝጊባ ኣብቲ ሆቴል ክትሓድር እኳ ወሲና እንተነበረት ሓለቓ ናይቲ ሆቴል ግን ቁኑዕ ስምኪ ኣይኮነን ብምባል ኣብቲ ሆቴል ንኸይተሓድር ከልኪላታ። እቲ ሆቴል ኣብ ሃምቡርግ ክቡርን ፍሉጥን ሆቴል እዩ። ብድሕሪ እዚ ቫይደል ናብ ሓደ ኣብ ምዕርፎ ነፈርቲ ዝርከብ ሆቴል ቀይራ ኣብኡ ሓዲራ ካብታ ከተማ ወፅያ። ከተማ ሃምቡርግ ነዚ ናይ ቫይደል ፖለቲካዊ ሰልፊ ቦታ ከም ዘይብላ ብግብሪ ዘርኣየት ኮይና ተቐማጦ ናይ ቀደም ምዕራብ ጀርመን ክሳብ ክንደይ ካብቲ ናይ የመን ፖለቲካ ርሒቖም ከም ዘለዉ ዘመላኽት እዩ። ኣብ ሓጎ ቫይደል ሃንስ ቫይደል ኣብ 30ታት ነቲ ብሂትለር ዝምራሕ ጨካን ናይ ናዚ ስርዓት ተጸንቢርዎ። ጠበቓ ስለ ዝነበረ ኸኣ ከም ወተሃደራዊ ፈራዲ ኮይኑ ክሰርሕ ብቐጥታ ብሂትለር ተመዚዙ። ነቶም ኣንጻር ስርዓት ናዚ ዝንቀሳቐሱ ዝነበሩ ኣብ ምፍራድ እውን ይሰርሕ ነይሩ። ድሕሪ ካልኣይ ኩናት ዓለም ምዝዛሙ ሃንስ ቫይደል ከም ጠበቓ ኮይኑ እናሰርሐ ይነብር ነይሩ። ኣሊሰ ቫይደል ብዛዕባ ኣባ ሓጓ ክትዛረብ እንከላ ዝኾነ ርክብ ከም ዘይነበራ ናይ ቤተሰብ ጸገም ስለ ዝነበረ ብዛዕባኡ ትፈልጦ ነገር ከም ዘይነበረ ትገልጽ።
ኣሊሰ ቫይደል ሓያል መዳሪት እያ ዝኾነ ዘጋጠማ በዳህ ኩነታት ከኣ ብትብዓት ክትገጥሞ ትርአ እዚ ሰልፊ እዚ እናዓበየ ምስ መፀ ግን ህዝቢ ጀርመን ተመቓቒሉ ኣሎ ብፍላይ ናይ ደገ ሓይልታት ከም በዓል ኤሎን መስክ ምስ ተጸንበርዎ እቲ ዝነበረ ስጋት ዓብይሎ ጀርመን ብፍላይ ድሕሪ አንጀላ መርክል ብብዙሕ መዳያት ከም ቀደም ኣይኮነትን ዘላ ህዝቢ ዕጉብ የለን ነዚ ዝመዝመዙ ናይ የማን ፖለቲከኛታት ከኣ ብፍላይ ድሕሪ ምምጻእ ኮሮና ቫይረስን ማዕበላዊ ዋሕዚ ስደተኛታት ናብ ጀርመን እናገበሉ መጽዮም ጀርመን ናይ ጀርመናውያን ዝብል ሓሳብ አንቂሎም ድማ ንህዝቦም ይጉስጉሱ ኣለዉ እቲ ዘፍርሕ ኣብ 30ታት ኣብ ጀርመን ዝተራእየ እሞ ንስርዓት ናዚ ዝፈጠረ ኩነታት ቅምጥ ኢሉ ሎሚ ኣብዚ እዋን ይድገም ምህላው እዩ ኣሊሰ ቫይደል ምስ ሳራ ቦዛርድ ዝተባህለት ከምኣ ጓል ኣንስተይቲ ሓዳር መስሪታ ክልተ ቆልዑ እትዕቢ ኣብ ከተማ ቢል ስዊዘርላንድን ኣብ ከተማ በርሊን ጀርመንን ትነብር ፖለቲከኛ ብዘይካ ኣብ ጀርመን ኣብ ዝተፈላለያ ሃገራት ኣውሮፓ ዓሌታዊ ኣተሓሳስባታት ዘለዎም ሰልፍታት ብህዝቢ ጽቡቕ ተቐባልነት እናረኸቡ ይመጹ ኣለዉ ኣሊሰ ቫይደል እውን ምስኦም ጥቡቕ ዝምድና ኣብ ምፍጣር ትርከብ ቫይደል ዩክሬን ርእሳ ንምክልኻል ዝወሃባ ሓገዝ ኣይትድግፎን ንፑቲን እውን ከም ጀማሪ ኩናት ከተቐምጦ ኣይትደፍርን ትራምፕ ኣብ ምርጫ ምዕዋቱ ሕጉስቲ እያ እዚ ዝመጽእ ዘሎ ዘመን ናታ ዘመን ምዃኑ ከዓ ተኣመን ኣብ ጀርመን ዝኾነ ብወጻእተኛ ዝተፈጸመ ሽበራዊ መጥቃዕቲ ፈለማ ኣምሪራ ርእቶ ትህበሉን ኣጀንዳ ትገብሮን ኣሊሰ ቫይደል እያ ቫይደል ናታ ውልቃዊ ኣነባብራን እቲ ንሳ ትኽተሎ ወይ ትመርሖ ፖለቲካዊ ሰልፊ ሒዝዎ ዘሎ ስነ ሓሳብን ኣይሳነን ኢሎም ብኣግርሞት ሓሳቦም ዘቐምጡ ኣለዉ በዚ ኮይኑ በቲ ግን ሰልፊ AfD ኣብ ዝመጽእ ምርጫ ልዑል ድምፂ ከመዝግብ ከም ዝኾነ ዘጠራጥር ኣይኮነን ዕጫ ስደተኛታትን ወጻእተኛታትን ጀርመን እንታይ ክኸውን ከም ዝኾነ ከዓ ኣብ ሕቶ ምልክት ኣትይሎ ብዙሓት ተንተንቲ ፖለቲካ እዚ መድረኽ መሰረት ዲሞክራሲ ጀርመን ነቕነቕ ዝብለሉን ዝፍተነሉን መድረኽ እዩ ይብሉ ውልቀ መለኽትን ዓመፅትን ወትሩ ቁጠባ ሓንቲ ሃገር ክደክም እንከሎን ፀገማት ክበዝሕ እንከሎን እዮም ዝፍጠሩ ነቲ ኣብ ስግኣት ዝወደቐ ህዝቢ ከዓ ንሕና ኣለናልካ ክነድሕነካ ኢና ኢሎም የእምንዎ እሞ ድሓር መሊኾም ይረግጽዎ ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ እዚ ክትከታተልዎ ፀናሕኩም ነይሩ ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ድሓን ዋዕሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي بنا مسلي فتحي